ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ሚኒስትሪ ንግድን ኢንዱስትሪን ንዋጋታት ሃለኽቲ ዝምልከት ሓበሬታ ኣውጺኡ። ኣብ ንኡስ ዞባ ዓዲ ቀይሕ ሽማግለ ኮም ሰረቱ ተሃድሶን ልምዓትን ቆይሙ። ዓለማዊ ጥዕናዊ ስግኣት ቫይረስ ኮሮና እናዓበየ መጺኡ። ህዝቢ ዓለም ውሕሉል ኣጠቓቕማ ማይ ክኽተል ጻውዒት ቀሪቡ። ዝርዝራት ይቕጽል። ሚኒስትሪ ንግድን ኢንዱስትሪን ንሕማም ኮሮና ቫይረስ ምኽንያት ብምግባር ኣብ ገለ ከተማታት ሃገርና ንዝረአ ዘሎ ወሰኽ ዋጋታት ሃለኽቲ ብዝምልከት እዋናዊ ሓበሬታ ኣውጺኡ። እቲ ሚኒስትሪ ኣብቲ ናብ ኤሪና ዝሰደዶ ሓበሬታ፣ ኣብዚ ቅንያት እዚ ኣብ ዋጋታት ኣገደስቲ ሃለኽቲ ከም እኽሊ፣ ጥረታት፣ ሽኮር፣ ዘይቲ፣ በርበረ፣ ናይ ጽሬት ሃለኽትን ካልእን ተራእዩ ዘሎ ምውሳኽ ዋጋታት ዘይምኽኑይን ሕልና ዝጎደሎን ምዃኑ ብምጥቃስ፣ ነዚ ንመነባብሮ ህዝቢ ብኣሉታ ዝጸሉ ስጉምቲ ደው ክግበረሉ ወሲኑ ከም ዘሎ ኣፍሊጡ። ኣብቲ ሚኒስትሪ ሓላፊ ክፍሊ ውሽጣዊ ንግዲ ኣቶ በረኸት ተስፋይ ብዛዕባ እዚ ኣብ ዝሃቦ መግለጺ፣ እቲ ብዘይሓላፍነታውያን ነጋዶ ዝረአ ዘሎ ተግባር ብሕጊ ዘሕትት፣ ብስነ ምግባር ድማ ነውሪ ምዃኑ ብምጥቃስ፣ ናይዞም ልዒሎም ዝተጠቕሱ ኣገደስቲ ሃለኽቲ ኣቕሑ ዋጋ ካብቲ ብ20 ለካቲት 2020 ዝነበሮ ወሲኹ ኣብ ልዕሊ ዝሸጠ፣ ኣቕሑ ዝሓብአ ወይ ከለዎ የለን ዝበለ፣ ብመሰረት ኣዋጅ ዘይቅኑዕ ኣሰራርሓ ንግዲ ቁጽሪ 125/2002 ክሳብ ምውራስ ኣቕሑን ምሕዳግ ፍቓድ ንግድን ዘጠቓልል ከቢድ ሕጋዊ ስጉምቲ ክውሰዶ ምዃኑ ኣጠንቂቑ። ኣቶ በረኸት ኣስዒቡ፣ ኣብ ዝተፈላለየ ከባቢታት ሃገር ተዋፊሮም ዝርከቡ ኣባላት ሕግን ስርዓትን ብመሰረት እዚ መምርሒ ስጉምቲ ክወስዱ ስለ ዝኾኑ፣ ተጠቃሚ ህዝቢ ዝኾነ ዘይሕጋዊ ተግባር ነጋዶ ኣብ ዝርእየሉ፣ ንዝምልከቶም ኣባላት ሕግን ስርዓትን ክሕብርን ምስኦም ዝገብሮ ምትሕብባር ከዛይድን ኣተሓሳሲቡ። ሓያሎ ሃገራት ምስ ስግኣት ለበዳ ቫይረስ ኮሮና ብምትእስሳር ወሰኽ ዋጋታት ሃለኽቲ ኣብ ልዕሊ ዝገብሩን ናይ ምኽዛንን ምሕባእን ስጉምቲ ኣብ ልዕሊ ዝወስዱን ነጋዶ ካብ ምዕሻግ ትካል ክሳብ ምስራዝ ፍቓድ ንግዲ ዝኸይድ ስጉምቲ ይወስዳ ከም ዘለዋ ዝፍለጥ እዩ። ኣብ ንኡስ ዞባ ዓዲ ቀይሕ ዝሓለፈ ረቡዕ 18 መጋቢት ኣብ ንጥፈታት ሽማግለ ኮም ሰረቱ ተሃድሶን ልምዓትን ስንኩላንን ኣረጋውያንን ዘተኮረ ኣስተምህሮ ተዋሂቡ። ኣብቲ ክሳብ ዓድታት ዝወርዱ መሓውራት ናይቲ መደብ ዝተሳተፍዎ ኣስተምህሮ፣ ኣድማዕነት ናይቲ መደብ ኣብ ውህደትን ተሓታትነትን ዘለዎ ስራሕን ስለ ዝምርኮስ፣ ኣመሓደርቲ ከባቢታትን ኣነባበርቲ ዓድን ዕቱባት ክኾኑ፣ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ኣገንዚቡ። ሓላፊት ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ቀይሕ ወይዘሮ መድሃኒት ግርማይ ብግደኣ፣ እቲ መደብ ብቐንዱ ኣብ ንጥፈትን ኣገዳስነትን ኣመሓደርቲ ስለ ዝምርኮስ፣ ኣብ ከባቢኦም ዝርከቡ ደገፍ ዘድልዮም ስንኩላንን ኣረጋውያንን ከለልዩን ከቕርቡን ተላብያ። ኣብ መወዳእታ፣ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ኣቶ ሃይለ ገብረሚካኤል፣ እቲ መደብ ኣገዳስነቱ ርዱእ ስለ ዝኾነ፣ ንቑሕ ተሳትፎ መሓውራት ምሕደራ መሰረታዊ ከም ዝኾነ ገሊጹ። ነበርቲ ምምሕዳር ከባቢ ቡያ ንኡስ ዞባ ገልዓሎ ናብቲ ዓዲ ዝኣቱ 30 ኪሎ ሜትር ናይ ሓመድ ጽርግያ ብወፈራ ይጽግኑ ኣለዉ። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ እቲ ዝጽግንዎ ዘለዉ ጽርግያ ሩባታት ስለ ዝቖርጽ፣ ኣብ እዋን ክራማት ብውሕጅ ቀጻሊ እናተበላሸወን ንኣገልግሎት ተሽከርከርቲ ጸገም ክፈጥርን ምጽንሑ ገሊጾም። እቲ ጽርግያ ጽገና ምስ ዘይግበረሉ፣ ካብን ናብን ቡያ ፈሮ ንዝግበር ምንቅስቓስ ኣጸጋሚ ከም ዝገብሮ እቶም ወሃብቲ ርእይቶ ጠቒሶም፣ ብፍላይ ሕክምናዊ ሓገዝ ዝደልዩ ሕሙማትን ነፍሰ ጾራትን ናብ ትካላት ጥዕና ብቕልጡፍ ንምብጻሕ ከም ዘይከኣል ሓቢሮም። ዘካይድዎ ዘለዉ ወፈራ ኣብ ርእሲ እቲ ንምንቅስቓስ ተሽከርከርቲ ዘለዎ ኣገዳስነት፣ ኣብ ማሕበረ ቁጠባዊ ህይወቶም እውን ዓብዪ ረብሓ ከም ዘለዎ ብምጥቃስ፣ ኣብ መፈጸምትኡ ንምብጻሕ ዓጸፋ ክሰርሑ ምዃኖም ኣረጋጊጾም። ኣብ ዞባ ጋሽ ባርካ ንኡስ ዞባታት መንሱራን ሃይኮታን ኮም ዝመርሖ ኣተኣላልያ ስንኩላን፣ ኣረጋውያንን ጽጉማት ወገናትን ዘተኮረ ኣስተምህሮ ተዋሂቡ። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ሓላፊ ኣሃዱ ማሕበራዊ ድሕነት ኣቶ ተስፋ ገብርኤል ገብረስላሴ፣ ንኣባላት ሽማግለ ኮም ዝመርሖ ተሃድሶን ምዕባለን ኣብ ዓድታትን ምምሕዳራት ከባብን ኣብ ዝሃቦ ኣስተምህሮ፣ ሕብረተሰብ ንስንኩላን ኣረጋውያንን ካልእ ጸገማት ዘለዎምን ኣለልዩ ንምሕጋዞም ክገብሮ ኣብ ዝግባእ መብርሂ ሂቡ። እቲ መደብ ኣቐዲሙ ኣብ ስንኩላን ጥራይ ዘተኮረ ብምንባሩ፣ ኣረጋውያንን ጽጉማት ወገናትን ግዳይ ማሕበረ ቁጠባዊ ጸገማት ክኾኑ ምጽንሖም ሞያውያን ናይቲ ዓውዲ ብምጥቃስ፣ ክሳብ ዓድታት ዝወርድ ኣወዳድባ ብምሓዝ፣ ስንኩላንን ኣረጋውያንን ጽጉማትን በብዓቕሞም ዝንባሌኦምን ዝሰርሑሉን ዝሕገዙሉን ዕድል ዝፈጥር ብምዃኑ፣ ሽማግለታት ኮም ዝሰረቱ ተሃድሶን ልምዓትን ብዕቱብ ክሰርሑሉ ኣተሓሳሲበን። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ድማ፣ ንስንኩላን ኣረጋውያንን ዝተጸገሙ ወገናትን ምሕጋዝ ንዝተወሰኑ ኣካላት ጥራይ ዝግደፍ ዕማም ስለ ዘይኮነ፣ ነፍሲ ወከፍ ዜጋ ኣብ ከባቢኡ ንዝርከቡ ሓገዝ ዘድልዮም ብምልላይ ጭቡጥ ሓበሬታ ክህብን ዓቕሙ ዘፍቅዶ ኣበርክቶ ክገብርን ኣዘኻኺሩ። ዝኸበርኩም ሰማዕትና፣ ናብ ዜናታት ወጻኢ ቅድሚ ምስጋር፣ ካብ ኮሮና ቫይረስ ንምክልኻል ዝሕግዝ ኣገባባት ንከታተል። ኮሮና ቫይረስ ንምክልኻል ውልቃዊ ጽሬት ወሳኒ እዩ። ኣእዳውና ብቐጻሊ ብማይን ሳሙናን ምሕጻብ። ኣእዳውና ከየጽረና ኣፍና፣ ኣፍንጫና፣ ኣዒንትናን ካብ ምሓዝ ምቑጣብ። እንገብሮ ምትእኽኻብ ብተኻእለ መጠን ምንካይ። ወትሩ ካብ ሚኒስትሪ ጥዕና ንዝወሃበና ሓበሬታ ብማዕከናት ዜና ሃገርና ምክትታል። ዜናታት ወጻኢ ክንሓልፍ። ብስግኣት ለበዳ ቫይረስ ኮሮና ብደረጃ ዓለም ልዕሊ 1 ቢልዮን ሰባት ካብ ኣባይቶም ከይወጹ ተገዲዶም። ብመሰረቶም ጸብጻባት፣ ብዝሒ በቲ ቫይረስ ዝሞቱ ሰባት ልዕሊ 13,000፣ ናይ ዝተለኽፉ ድማ ልዕሊ 300,000 በጺሑ ኣሎ። ዝለዓለ ቁጽሪ ዝሞቱን ዝተለኽፉን ኣመዝጊባ ኣብ ዘላ ኢጣልያ፣ ቅድሚ ትማሊ ቀዳም ጥራይ ኣስታት 800 ሰባት ብሙማቶም፣ ኣብታ ሃገር ብዝሒ ምዉታት ናብ ኣስታት 5,000 ደይቡ ኣሎ። እዛ ሕዚ ቫይረስ ኮሮና ወርሒ ታሕሳስ 2019 ካብ ዝኽሰት ንደሓር ኣብ ውሽጢ 24 ሰዓታት ኣብ ሓንቲ ሃገር ካብ ዝተመዝገበ ሰብኣዊ ክሳራ ዝዓበየ ኮይኑ ኣሎ። ኣብታ ኤውሮጳዊት ሃገር ብዝሒ በቲ ቫይረስ ዝተለኽፉ ሰባት ናብ ልዕሊ 53,000 ክብ ክብል እንከሎ፣ ዞባ ሎምባርድያ ሕልፊ ካልእ ከባቢታት ኢጣልያ ተጠቒዑ ኣሎ። እቲ ተርእዮ ዘሻቐለን ሩስያን ኩባን ዝርከበን ሃገራት ናብ ኢጣልያ ክኢላዊ ዓቕሚ ሰብ ይልእካ ኣለዋ። ኣብ ምሉእ ውሸባ ኣትያ ኣብ ዘላ ስጳኛ እውን በቲ ቫይረስ ናይ ዝሞቱ ግዳያት ቁጽሪ ናብ ልዕሊ 1,300 ክብ ክብል እንከሎ፣ ናይ ዝተለኽፉ ድማ ናብ ኣስታት 25,000 ዓሪጉ ኣሎ። ብዘይካዚ ነቲ ቫይረስ ብኣግኡ ክትገትኦ ከም እትኽእል እትግለጽ ኣብ ዝጸንሐት ኣሜሪካ ኣስታት 350 ሰባት ከም ዝሞቱን ልዕሊ 27,000 ከም እተለኽፉን ይግለጽ። ብሰንኪ ስግኣት ናይቲ ቫይረስ ማሕበረ ቁጠባዊ ንጥፈታታ ኣወንዚፋ ኣብ ዘላ ብሪጣንያ እውን ልዕሊ 230 ክሞቱ እንከለዉ፣ ቁጽሪ ዝተለኽፉ ድማ ልዕሊ 5,000 በጺሑ ኣሎ። ንምልባዕ እቲ ሕማም ብተዛማዲ ትቆጻጸሮ ኣብ ዘላ ቻይና ብኣንጻሩ፣ ኣብ ውሽጢ ኣርባዕተ መዓልታት ሓደ ሰብ ጥራይ ከም እተለኽፈ እዩ ዝግለጽ ዘሎ። ይኹን እምበር፣ ካብ ካልኦት ሃገራት ብሓፈሻ፣ ካብ ኢጣልያ፣ ስጳኛን ብሪጣንያን ድማ ብፍላይ ናብ ቻይና ናይ ዝኣትዉ ቁጽሪ ዝተለኽፉ እናወሰኸ ይመጽእ ከም ዘሎ ሰብ መዚ ጥዕና እታ ሃገር ሓቢሮም። መንግስቲ ቻይና ኣብ ውሽጢ ሃገሩ ሰለስተ መዓልታት ብዘይ መልከፍቲ ናይቲ ቫይረስ ከም ዝሓለፉ ምግላጹ ይዝከር። ክሳብ ሕጂ መድሃኒት ዘይተረኽቦ ቫይረስ ኮሮና፣ ብፍላይ ኣብተን ብቁጠባ ዝበልጸጋ ሃገራት ዘውርዶ ዘሎ ሰብኣውን ማሕበረ ቁጠባውን ክሳራታት ልዕሊ ትጽቢት ብዙሓት ወገናት ኮይኑ ኣሎ። ውድብ ሕቡራት ሃገራት ብሰንኪ እቲ ለበዳ ኣብዚ ዓመት እዚ ዓለማዊ ቁጠባዊ ዝሕታለ ክስዕብ ከም ዝኽእል ምእማቱ ይዝከር። ኣብ መወዳእታ፣ ህዝቢ ዓለም ውሕሉል ኣጠቓቕማ ተፈጥሮኣዊ ጸጋታት ብሓፈሻ፣ ማይ ድማ ብፍላይ ክኽተል ውድብ ሕቡራት ሃገራት ኣዘኻኺሩ። እቲ ውድብ ነዚ ጻውዒት እዚ ዘቕረበ ብምኽንያት ናይቲ ትማሊ ሰንበት 22 መጋቢት ዝተኸብረ ኣህጉራዊ መዓልቲ ማይ ኣብ ዘውጽኦ መግለጺ እዩ። ውሕሉል ኣጠቓቕማ ማይ ኣብ ምግታእ ክሊማዊ ለውጢ እወንታዊ ተራ ከም ዘለዎ ውድብ ሕቡራት ሃገራት ጠቒሱ፣ ሰባት ኣብ ዝሰትይዎ ጥራይ ዘይኮነ፣ ንሕርሻን ኢንዱስትርን ኣብ ዘህልኽዎ ማይ እውን ቆጣቢ ኣገባብ ከዘውትሩ ኣተሓሳሲቡ። ህላዌ እኹል ማይ ንተጠቃምነት ኣለስቲ ኣከባቢ ዝኾኑ ምንጭታት ጸዓት ከም ዘጉድል ዝሓበረ እቲ ውድብ፣ ሃብቲ ማይ ንምዕባይ ጻዕሪ ክሕይል ወሲኹ ጸዊዑ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ሚኒስትሪ ንግድን ኢንዱስትርን ንዋጋታት ሃለኽቲ ዝምልከት ሓበሬታ ኣውጺኡ። ኣብ ንኡስ ዞባ ዓዲ ቀይሕ ሽማግለ ኮምሰረቱ ተሃድሶን ልምዓትን ቆይሙ። ዓለማዊ ጥዕናዊ ስግኣት ቫይረስ ኮሮና እናዓበየ ይመጽእ ኣሎ። ህዝቢ ዓለም ውሕሉል ኣጠቓቕማ ማይ ክኽተል ጻውዒት ቀሪቡ። ዜና ኣብዚ ይፍጸም።